ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ ፕሮግራምና እውን ክልተ ካብቲ ናይ ቅድሚ ሕጂ ፍልይ ዝበለ ኮይኑ፣ ክልተ ኣገደስቲ ዝበልናዮ ሓበሬታ ናባኹም ከነምጽእ ኢና። ከምቲ ኣብ ዝሓለፈ መደባትና ዝገለጽናዮ፣ ኣብ ሽወደን ይኹን ኣብ ምሉእ ዓለም ናብራ እንዳኸበደ፣ ሰባት ቁጠባዊ ሽግር እንዳጋጠሞም፣ ኣታዊታትካ ዘይኣኽለሉ ኩነታት እንዳተፈጥረ ኣብ ዝኸደሉ ዘሎ ግዜ፣ ንተኸታተልትና ክሕግዝ ዝኽእል ዝበልናዮ ምስኡ ዝኸይድ ሓደ ጉዳይ ናባኹም ቀሪብና ኣለና። እቲ ካልኣይ ጉዳይ ከኣ ኣብዚ ዘለናዮ ወርሒ ስጋዕ ዝቕጽል ወርሒ ዘሎ ናይ ግብሪ ዝኽፈለሉ እዋናት፣ ግብሪ ኣብ እዋንካ ተደይከፊልካ ዘለዎ መቕጻዕትን ክግበሩ ዘለዎም ነገራትን ብዝብል ናባኹም ብዛዕባ ናይ ግብሪ ከኣ እቲ ካልኣይ ኣርእስቲ ከነቕርቦ ኢና። ኣብቲ ቀዳማይ ኣርእስትና እቲ ኣገዳሲ ኢልና ናባኹም ሓሲብናዮ ዘለና፣ ኣብ ሽወደን እዞም ኩሎም ትካላት ንሪኦም፣ ብፍላይ ኣብያተ መግቢ፣ ኩሉ ስቤዝኦም ዝገዝእሉ ናይ ጅምላ መሸጢ ቦታ ስናብግሮስ ክለብ ዝበሃል ኣሎ። ኣብኡ ቅድሚ ሕጂ ንትካላትን ንማሕበራትን ጥራሕ ዝፍቀድ ዝነበረ፣ ሕጂ ግን ንውልቀ ሰባት እውን ፈቒዶም ስለ ዘለዉ፣ እቲ ብልጫ ናቱ ኸኣ ኣዝዩ ብጅምላ ብዝሕ ዝበለ ነገር ከውጽእዎ ከለዉ፣ መስቲ ዘሎ መነባብሮ ኣዝዩ ሕስር ዝበለ፣ በቶም ቤት መግቢ ድዮም ካልኦት ዘውጽሉ ዝነበሩ ዋጋ፣ እሞ ኸኣ ብፍላይ ሰሙናዊ ዝቐነሰ ዋጋታት ንስቤዛ ስለ ዘውጽኡ፣ ናብኡ ኣባል ትኸውን እሞኒ፣ ብፍላይ እቶም ማሕበራትን ኣብ ፈቐድኡ ኣባላት ማሕበራት ኮይኖም ኣባላትካ ዘይጥቀሙ እንተኾይኖም፣ ኣባልነቶም ኣብቲ ማሕበር ትርጉም ዘይብሉ ኮይኑ ክስምዖም ስለ ዝኽእል፣ ኩላትኩም ኣብዚ ሽወደን ትነብሩ ሰባት፣ ከምኡ እውን ኣብ ካልእ ሃገራት ክህሉ ይኽእል እዩ፣ ሃሰው ምባል ኣገዳሲ እዩ። ናብኡ ኸይድካ እዚ ስናብግሮስ ክለብ ዝበሃል ናይ ኣባልነት ካርድ ብነጻ ተውጽኦ እሞኒ፣ እቲ ናይ ኣባልነት ካርድ መስ ኣውጻኻዮ፣ ብኡ በቲ ናይ ኣባልነት ካርድ ኸይድካ ብጅምላ ተውጽኦ። ንኪሎ ብክቡር ዝሽየጥ ነገራት ኣብ ደገ፣ ኣብኡ ግን ብዝሕ ዝበለ ኪሎታት፣ ብ20 ኪሎ፣ ብኸምኡን ካብኡ ንላዕልን ኪሎታት ዝተዓሸገ ነገራት እሞ ይመጸካ። ነዚአን ነቶም ኣባላትካ ኣምጺኻ መቓቒልካ ብዝሓሰረ ዋጋ ክትከዶ ከለኻ፣ ካብቲ ካብ ደገ ዝግዛእ ትሕቲ ፍርቂ ዋጋ ዝኸደሉ ኩነታት ስለ ዝኸውን፣ ምስ ተጓዳደለ፣ ነቲ ዘሎ መነባብሮ ክብሪ፣ ነቲ ገንዘቡ ዘይኣኽሎ ዘሎ፣ ነቲ ኣዝዩ ድሩት ዝኾነ ኣታዊ ዘለዎ እሞ፣ እዚ መነባብሮ እንዳኸበዶ ዝኸይድ ዘሎ ፍታሕ ክትፈጥረሉ እንተኽኢልካ፣ ኣባል ምዃኑ ኣብቲ ማሕበርካ ዝያዳ ውጽኢት ክረኽበሉን፣ ኣብኡ እውን ብዛዕባኡ ተሻቒልካ ሓሳባት ተቕርብን፣ ብዛዕባኡ ኣማራጺ ፍታሕ ተቕርበሉን ከም ዘለኻ ምስ ተረድአ፣ ዝያዳ ክነጥፍን ዝያዳ ኣባል ኮይኑ ምቕጻሉ ዘለዎ ረብሓን ክረኣዮ ስለ ዝኽእል፣ ብኡ ኣቢልካ እውን ነቶም ናይ ኣባልነት ክፍሊት ዘይከፍሉኻ ዘለዉ ኣባላት፣ ኣብዚ ንገብሮ ዘለና ናይ ስቤዛ ምምቕቓል ዝኣትዉ እቶም ኣባላት ኮይኖም ዝኸፈሉ እዮም እንተ ኢልካ እውን፣ ሓደ ነቲ ማሕበራትካ ይኹን ነቲ ንጥፈታትካ፣ ካብኡ ናብኡ ኸኣ ወላ ደቂ ገዛውቲ፣ ብጾት፣ ብሓደ ዘለኹም እክብ ኢልኩም ሓደ ኺድ ኢሉ ኣብኡሲ ብጅምላ ኸይድካ ከተምጽእ ተኾንካስ ብነጻ መጽዓኒ እውን ተጎታቲ ኣለዎ። ብነጻ ይህቡኻ። ውስድ ኣቢልካ ኣብታ ናይ ማሕበርካ ድያ ወይ ኣብ ሓደ ቦታ ኾንካ ምቕል ምቕል ኣቢልካ ክትመቕለን ከለኻ ተን ገንዘብ ኣይርድኣኻን፣ እቲ ስቤዛ እውን ንብዙሕ ይኣኽለልካ። ብኡ ኣቢልካ እውን ነዚ ዘሎ ሕማቕ እዋን ክትሓልፎ ትኽእለሉ ኩነታት ክህሉ እዩ። ከመይ ጌርካ ኣባል ትኸውን፣ ኣበይ ትኣቱ፣ ከምቲ ልሙድ ኣብዚ ከነርእየኩም ኢና። ኣብ ታሕቲ እውን እቲ ሊንክ ክንገብረልኩም ኢና፣ ብኡ ክትርእይዎ ኢኹም። እዚ ንገብሮ ዘለና ነቶም ተኸታተልትና ሓገዝ ክኾነኩም፣ ነቲ ዘሎ ክብሪ ናብራ ንዕኡ ዝምጥን ነገራት ክትርብሕሉ ብምባል እምበር፣ መስቶም ትካል ዝኾነ ይኹን ርክብን ስምምዕን ከም ዘይብልና ንዓኹም ኢልና እዚ ሓበሬታ ናባኹም ነቕርቦ ዘለና። እሞ ከም ሰባት ባዕልና ናቱ ተጠቀምትን ተገልገልትን ስለ ዝነበርና፣ ምስ ረኣኻዮ እቲ ዋጋ ፍልልያት፣ እዚ ደኣ እሞ ነዚ ናትና ሕብረተሰብ ኣዝዩ እንድዩ ዘድሊ፣ ነቲ ናብራ ከቢድዎ ዘሎ ሰብ ከምዚ ገይሩ ከተኣኻኽሎ እንተኽኢሉ፣ ኣብዚ ብቅድመይ ክሪኦ ከለኹ ሕጂ ክትርእይዎ ኢኹም ንስኹም እውን፣ ዳርጋ እቲ ዕሹግ ባንታት ኣብ ደገ ከባቢ 12፣ 13 ዝሽየጥ ኣብዚ ብ4.99 ብሓሙሽተ ክሸጥዎ ከለዉ፣ ሩዝ 5 ኪሎ ብ80ን ገለን ክሸጥዎ ከለዉ፣ እዚታት ኩሉ ነቲ ሰብ ኣዝዩ ምስ ተመቓቐለ ኣዝዩ ውሕድ እዩ ዝኸውን። ተደሚሩ ናይ ኩሉ ኸኣ ኣትሊስት ሕጂ ብፍርቂ ናይቲ ትነብሮ ዘለኻ ዋጋ ክኸደልካ ዝኽእል ስቤዛ ክትረክብ እንተኽኢልካ፣ ነዚ ኣብ ብዙሕ ቦታታት ስለ ዘሎ፣ ኣብ ብዙሕ ክፋል ናይ ሽወደን ስለ ዘሎ ኸኣ፣ ኣብኡ ኣቲኹም ኣብቲ ዌብሳይት ኣበይ ኣበይ ከተማታት ከም ዘሎ፣ ኣብቲ ላዕሊ ከይደ ሕጂ ሂታ ቡቲክ ዝብል ምስ ከድኩ፣ ኣብዚ እተን ዘለዋ ድኳናት ኩለን የውጻለይ ከም ዘሎ፣ ምናልባት ኣብ ኩሉ ከተማታት ከይህሉ ይኽእል እዩ። ከምኡ ኣማራጺታት ከኣ ትደሊ፣ ኣብ ካልእ እንታይ ክህሉ ይኽእል? እተን ዘለዋ ከተማታት ኣብዚ ዝርእየን ዘለኹ ሕጂ፣ ኣብ ዮንሾፒንግ፣ ኸፍደ፣ ሶደር ሶደርተልየ፣ ሱንድስፋል፣ ስቶክሆልም ዝብል ኣሎ። በብኸተምኡ ዘለኹም ኣትሊስት ኣቲኻ ናብኡ ርኢኻ ክኽየድ ይከኣል። ኣብዚ ከተማታት ዘየለዋ እንተኾይነን ከኣ ካልእ ንዕኡ ተመሳሳሊ ነገር እንታይ ክህሉ ይኽእል? ነዚ እቲ ሓሳባት ካብዚ ክውሰድ ዘለዎ ኣብዚ ግዜ እዚ ብጅምላ ዝውሰደሉ ቦታ ኸይድካ ወሲድካ ናብቶም ኣባላት፣ ናብቶም ምሳኻ ዘለዉ ወይ እውን ግሩፕ ዝኾኑ ናብኡ ክርብሕሉ ዝኽእሉ ኩነታት፣ ነዚ እቲ ዘሎ ቁጠባዊ ሽግር ከቃልሉ ዝኽእሉ ነገር ሓሳብ ምቕራብ ሓደ ኣማራጺ እዩ እንዳበልና፣ እዚ ከምዚ ኢሉ ከሎ ካልእ እውን ንዕኡ ተመሳሳሊ ናይ ምኽፋል ዓቕሚ ዘይብሎም፣ ኣብዚ ግዜ እዚ ነዚ ዘሎ ሽግር ዝኸብዶም፣ ንዕኡ ዝሕግዙ ዝተፈላለየ ተበግሶ ዝወስዱ ንጥፈታት ትካላት ስለ ዘለዉ፣ ናብኣቶም ኬድካ እውን እቲ ክርከብ ዝከኣል ሓገዝ ምርካብ ከም ዝከኣል፣ ነዚ ኸኣ እቲ ሰብ ኣብኡ ኬድካ ክትሪኦ ከለኻ ብብዝሒ ብዙሓት ደቂ እዛ ዓዲ ኣብኡ መጺኦም ኣስቤዛታቶም ኣብዚሖም ክወስዱ ክትርኢ ከለኻ፣ ዋእ፣ እቲ ኣዝዩ ብቁጠባ ትሕት ዝበለ ዘለዎ ዓቕሚ ዘይብሉ ናብዚ ከይዱ ዘይገዝእ፣ ዓቕሚ ዘለዎ ከኣ ከምዚ ገይሩ ዝያዳ ነቲ ዓቕሙ ዝድልቦ እንተኾይኑ፣ እዚ ሓበሬታ እዚ ኣገዳሲ ክኸውን ይኽእል እዩ ነቶም ተኸታተልትና እሞ፣ እዚ ክንሕብሮም ኣለና ብምባል ኢና ናባኹም ነምጽኦ ዘለና። እዚ ንህበኩም ዘለና ሓበሬታ ጠቒሙ ኣብቲ ዘዘለኹሞ ከባቢ እቲ ትካል ሃልዩ ተረባሕቲ ክትኮኑን፣ ማሕበራት ከኣ ንኸምዚ ዓይነት ሓሳባት ኣእምሮኹም ዓይንኹም ከፊትኩም ነቶም ኣባላት ተረባሕቲ ክኾኑ ዕድል ክትከፍቱ እንዳተላበና፣ ናብቲ ካልኣይ ምዕራፍ ክንሰግር ኢና። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። እቲ ካልኣይ ኣርእስትና ብዛዕባ ኣብ ስካትቨርከት ኮይኑ፣ ሕጂ እዚ ዘለናዮ እዋን ግብሪ ዝኽፈለሉን ናይ ግብሪ ጸብጻብ ዝካየደሉን ዓመት ስለ ዝኾነ፣ ወርሒ ስለ ዘለና፣ ኣብዚ ብዝርዝር ከምቲ ዝሓለፈ እዋን እውን ዝገለጽናዮ፣ ሎሚ ኣተኲርና ክንዛረበሉ ደሊና ዘለና ኣገደስቲ መዓልቲ ተባሂለን ተገሊጸን ዘለዋ፣ እታ ናይ መጨረሻ ዕለት 2 መይ ከተቕርቡላ ትኽእሉ እቲ ዲክለሬሽን ናትኩም። እንድሕር ደኣ ብዝኾነ ምኽንያት ከተቕርብ ዘይክኢልካ ስጋዕ እቲ ዕለት 2 ግን፣ ሽዑ መዓልቲ ኣንስቶንድ ክትሓትት ከም ትኽእል። ኣንስቶንድ ማለት ከኣ ግዜ ክናወሓለይ፣ ግዜ ክትህቡኒ ትብል እሞ፣ ስጋዕ ዕለት 16 ምንዋሕ ይወሃበካ። በዚ ዝተዋህበካ ምንዋሕ መሰረት፣ እንድሕር ደኣ እቲ ጸብጻብካ ኣቕሪብካ፣ ወል ጽቡቕ። እንተዘይኣቕሪብካ ግን፣ መቕጻዕቲ ናይ ገንዘብ ከም ዝህሉ፣ እቲ መቕጻዕቲ ናይ ገንዘብ ከኣ ካብ 1250 ክሮነር ስጋዕ 3750 ክበጽሕ ከም ዝኽእል፣ ቀዳማይ ምድንጓይ፣ ካልኣይ፣ ሳልሳይ እንዳተባህለ ከይዱ፣ 6250 ተደሚሩ 3750 ክበጽሕ ከም ዝኽእል፣ ነዚ ምድንጓይ እዚ ከኣ እንድሕር ደኣ ዘይሓቲትካ ይናውሓለይ ዘይኢልካ ምዃኑን ሓደ። ካልኣይ፣ ብዕድመ ዝደፍኡ ልዕሊ 65 ዓመት ዝኾኑ ግን መቕጻዕቲ ከም ዘይመጾምን እሞ ኸኣ እቲ ምድንጓይ ከም ዘይምልከቶምን ኣቀላጥፉልና ከም ዘይብሉን፣ ወላ እንድሕር ደኣ ደንጉዮም ዲክሌር ገይሮም፣ ናይ ዝደንጎኹም ዝብል መቕጻዕቲ ከም ዘይመጾምን ወላ ኣናውሑልና ምባል እውን ከም ዘየድልዮምን ኣብኡ ዝተገልጸ ኣሎ። ከምቲ ዝሓለፈ እዋን ዝበልክዎ እውን፣ ካብቲ ፍልይ ዘብሎ ነገር እንታይ እዩ? ኣብዚ ብዝርዝር ገሊጾሞ ዘለዉ፣ ብትግርኛ ከማን ከይተረፈ ኣተርጒሞም ኣእትዮሞ ዘለዉ፣ ናብኡ ኣቲኹም እንድሕር ደኣ እቲ ግብሪ ክምለሰካ፣ ዝምለሰካ ግብሪ ብኸመይ ምዃኑ፣ እቲ ጸብጻብ ብኸመይ ይኣቱ፣ እሞ ኸኣ ስጋዕ 30,000 ክሮነር ዝምለሰካ እንተኾይኑ፣ ክሳብ 14 ለካቲት እቲ ወለድ ክትከፍል ከም ትኽእል፣ ካብኡ ንላዕሊ ክትከፍል ዝግብኣካ እንተኾይኑ፣ ወለድ ከኣ 3.75 ሚእታዊት ምዃኑ፣ እዚ ክትከፍሎ ዝግባእ ስጋዕ 14 ለካቲት ተደይ ከፊልካዮ ኸኣ ወለድ ክትከፍለሉ ከም ዘለካ፣ ናበይ ከም ትኸፍሎ ብዝርዝር ቪድዮ ከይተረፈ ግብሪ፣ ብዛዕባ ናይ ግብሪ ኣከፋፍላን መመልከቲ ብዛዕባ ናይቲ ጸብጻብን ብዝርዝር ገሊጾሞ ኣለዉ። ስለዚ እተን ኣገደስቲ ዕለታት ዝበሃላ ኣውጺኦመን ዘለዉ ከነሕልፈን ዘይብልና ኣዝዩ ክንግደሰለን ዘለና ዕለታት ኣለዋ። ነተን ዕለታት ምፍላጥ የድሊ። ኣብተን ዕለታት እውን ሕጂ እቲ ምስ በልኩም ኣብ ስካትቨርከት ዌብሳይት ኣብቲ ቀዳማይ ገጽ እተን ኣገደስቲ ዕለት ኢሉ ገሊጹ ኣብኡ እታ ናይ መይ 2 እንድሕር ደኣ ኣቕሪብካ ብድሕሪኡ እንታይ ከም ዝኸውን እቲ 3 መይ ጀሚሩ እቲ ናይ ናትካ እቲ ቤቶ ዝኸፍሉኻ ናይ ስካት ሓሲቦም ጸብጺቦም ትሕቲ 30,000 ዝኾነ ይኸዱ። እንድሕር ደኣ ልዕሊ 30,000 ኮይኑ ግን ወለድ ትኸፍለሉ ስለ ዝኾንካ ዘይምድንጓይ ነቲ ዝብልዎ ዘለዉ ምርኣይ። እቲ ናይ መጨረሻ ስካት ተኸፊሉ ዝውዳእ ዕለት 12 ሰፕተምበር ምዃኑን ኣብ ቅድሚኡ ግን ዝተረፈ ተጻርዩ ኣብ መጨረሻ እቲ ናይ መጨረሻ ስካትካ ተጻርዩ እወ ልክዕ እዩ ዝበሃለሉ 4 5 ጁን ከም ዝንገር፣ እሱ ኸዓ 2023 ማለት እዩ ናይዚ ዓመት እዚ ከም ዝንገር፣ ድሕሪኡ ኸዓ ናብቲ ናትካ እቲ ናይ መጨረሻ ወይ ኣብ ናትካ እቲ ዲጂታል በዓል ኪቭራ ገለ ዓይነት ወይ ከዓ ናባኻ ከም ዝለኣኸካ ኣብ 1 ስጋዕ 3 ሰሙን ድሕሪ እዚ ዕለት 4 5 ጁን ደብዳበ ከም ዝመጸካ እቲ ናይ መጨረሻ ስካት ይመሓየሸለይ ገለ ኢልካ ዘእተኻዮ ዝመሓየሽ እንተሎ እታ ናይ መጨረሻ ውሳኔ ትመጸካ ዕለት ምዃና ይግለጽ ኣሎ። እዚ ብዚ ንሕና ንህበኩም ሓበሬታ መበገሲ መእተዊ ኮይኑ ኣብኡ ግን ኣቲኹም ብቋንቋ ትግርኛ ብዝርዝር ተገሊጹ ዘሎ ናይ ምንባብ ሓላፍነት ተደይ ወሲድኩም እቲ ንህቦ ዘለና ሓበሬታ ሙሉእ ፍልጠት ክኸውን ኣይኮነን። ንሕና እቲ ጫፍ ኢና ነንክሰኩም ዘለና። ኣብኡ ኣቲኹም ኣበይ ከም ትረኽብዎ ከዓ ብዝርዝር ብትግርኛ ተጻሓፈ ንገልጸልኩም ኣለና። ንዕኡ ኣቲኹም እሱታት ናይ ምግባር ሓላፍነት ወሲድኩም ነቲ ፍልጠትኩም ዕሙቕ ዝበለ ስፍሕ ዝበለ ክኸውን ክትገብርዎ ናትኩም ሓላፍነት ምዃኑ እንዳገለጽና ነቲ ቀጻሊ ነምጾ ዘለና ርእስቲ ብዚ ምናልባት ንሕና ኣብ ተወሰነ ዓንኬል ናይ ኣርእስቲ ኣገዳሲ ኢልና ነቕርቦ ዘለና ንገለገለ ተኸታተልትና ግን ካልእ ኣገደስቲ እሞ ብዛዕባ እዚ ክንፈልጥ ምደለና ትብልዎ ዘየቕረብናዮ ነገራት ተሎ እሱ እውን ክትውከሱና ንዕኡ እውን ናባኹም ከነቕርቦ ድልዋት ምዃንና እንዳገለጽና ናይ ሎማዓንቲ መደብ ኣብዚ ደው ከነብል ኢና። ዝቕጽል ሰሙን ብኻልእ ትሕዝቶ ስጋዕ ንራኸብ። ሰላም ቅንያት። ናይ ስራሕን መደባት ትምህርትን ወይ ከዓ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን።